أرسل زينا نقبر رعدين معقات توادد السرار حاد إحنا ندوب كنت نخري قبا قبل بوليس فيدرال حبيو أفلالي حساب زتن بميت المفتاح بمحساب سجمر قباي حقراو زته زحنت حساب ناتا أنا قد كنت ركبت قليسو وصاي إيران حتى زيت سمامي عكيت وقعا كله بريزيدنت ترامب تحمل طعنا هبلي لومي على ربو 29 حملة كلتا شحن 10 شمنتنا امتمرت مشيت ساعات حدا نباخم زحرنا يوم قد زينا ايتوي تغنيا حزنا لكم قريبنا لنا مزيناتات جيتاچو علوم مساخم كصنحي سنه مكتال نكون لكم تمنيتنا يفلما حصبت زيناتات ኢትዮጵያ ዲጂታል ዋላውነት አዘረጋግዝ ቆራጽ ጉምቲና ወሰገደት ከም ዝኾነት ምክትል ቀደማ ሚኒስትር ተመስገን ጥሩነህ ተዛሪባም ፕሮግራም ብሔራዊ መለለይ መንነት ፋይዳ ከም አካል ተካል ልማት መንግስት ዳግማይ ብምጥያሽ ፋይዳ ቨርስ ዲጂታል ሶሉሽን ኢንተርፕራይዝ ብዝብል ስያመ ኣብ ትሕቲ ኢንቨስትመንት ሆልዲንግስ ኢትዮጵያ ተኻቲቱ ምክትል ቀደማ ሚኒስትር ተመስገን ጥሩነህ ኣብ ዝረኸብሉ ኣብ ጉዕዞ ዲጂታል ትራንስፎርሜሽን ኢትዮጵያ ሓድሽ ምዕራፍ ዝኸፈተ ፋይዳ ቨርስ ላው መርሃ ግብሪ ምጅማር ስራሕ ተኻይዱ ቶም ምክትል ቀደማ ሚኒስትር ኣብቲ ዋን ከም ዝበልዎ ምጅማር ስራሕ ፋይዳ ቨርስ ኢትዮጵያ ንዲጂታል ዋላውነታ ዝሃበቶ ቆራጽነት ዘርኢ ታሪኻዊ ስጉምቲዩ ኣብ ዝሓለፉ ዓመታት ፕሮግራም ብሔራዊ መለለይ መንነት ፋይዳ ንዲጂታል ቁጠባት ሃገር ዓንዲ ሕቆ ኮይኑ ከም ዝተሃነጸ ብምግላጽ ክሳብ ሕዚ ከባቢ 50 ሚልዮን ዝኾኑ ዜጋታት ከም ዝተመዝገቡን ተዛሪቦም ፕሮግራም ብሔራዊ መለለይ መንነት ፋይዳ ከም ትካል ልምዓት መንግስቲ ኣብ ትሕቲ ሆልዲንግስ ኢንቨስትመንት ኢትዮጵያ ፋይዳ ቨርስ ብዝብል ስያመ ዳግማይ ከም ዝተጣየሸ ሓቢሮም እቲ ፕሮጀክት ከም ኣቆጻጽራ ኤውሮጳ ሓፈሻዊ ፍርያት ውሽጢ ሃገር ኢትዮጵያ ب600 كعبن ببليونات زلكعقت تاقطب ربحا نكمصن عبي تسفا كم سغبرلو ارديوم تيغلغالوت كابتي نبار متغبري فايدا ايدي بسمحش ملكو بابليكيشن فايدا باسن كالوت زبناو ديجيتال فرياتاتن زغرب سلازخونه تبصحنتن عقم تيغلغالوت ازيو كم زعبيو تزاريبم داتام اب زبنا قندي عمدي قطبان لو علاونتن سلازخونه دحنت هاغراوي حبريتاتات مرغغاز زبناو تكنولوجيات دحنت سايبرن بوليسات تنكر محدار داتان بتخطاطالي تكبراو مغباري غبايلوم بمسرت استراتيجي ديجيتال ايثيوبيا 2030 لمدي ديجيتال مسرت لمعات نكالوت هاغرات افريقا نمكفال سجمر سرح تطراخيرو كم زغصل ارغاغيصوم فايدا ቨርስ ናብትካል ልምዓት መንግስቲ ምሕዋሱ ውን ዲጂታል መንነት ልክዕ ከም መገዲ ሓይልን ቴሌኮሙኒኬሽንን ወሳኒ ስትራቴጂካዊ መሰረተ ልምዓት ከም ዝኾነ ዘረጋግጽ ታሪኻዊ ስጉምቲ ከም ዝኾነ ቶም ምክትል ቀደማ ሚኒስትር አብሪሃም وصيتاو كيدي غوباي حغراو زته تسفا زلملم يكبلو تزاتيتي غليصام تساتفتي غوباي حغراو زتم تي غوباي دمصي كلهم ايثيوبيان زسمعلو اساتافن غلص مدرخ مردا مخانون زي دما تسفا زلملم كيدي مخانون غليصام كاندي غوباي حغراو زته ايثيوبيا كاب شمونت حمله 2018 نام تمرت جميرو ام كاديركم ابتي غوباي ابوشتي حغرن اب وصان زنبرو ايثيوبيان زوكلو على 4000 تزايتي أبشم أنت عبيت هاجروا أجندات زوريا حبروا مردان مفتار عميقنا ستافن زتا كايدوم يكايدولو توم تمخاخرتي نبس وكفن حساب صنعات ز سمع اللعدل بمفتار حبروا مردان زهنصن تسفا زلم لمن كيد مخانو غليصوم ابي ايثيوبيا زلعلو حغراوي حتوتات ملسين مركاب ننويح عمتات غونصي حيلن قرحنتن كم لمود مگد خوينو كم صنح غليصوم زتا گن زبلص مفتح مگد مردان يلم اب بلچ حساب ز تمسرته ባህሊ ህንጸት ሃገር ንምዕባይ አሰርና እንሐድ ገሉ ዕድል ምፍጣሩ ዓቢ
ኣጋጣምን ሓላፍነትን ምዃኑ ኣመልኪቶም እቲ ጉባኤ ንዝቕፅል ወለዶ ብልጭ ሓሳብ ዝተመስረተ ምርዳእ ዝዓሰላ ኢትዮጵያ ንምውራስ መሰረት ዝኾነ መድረኽ ሓሳብ ምዃኑ ገሊፆም ውፅኢታዊ ከይዲ ጉባኤ ሃገራዊ ዘተውን ኢትዮጵያ ናብ ዝሕሸ ምዕራፍ ዘሰጋግርን ተስፋ ዘለምልምን ምዃኑ ገሊፆም እቲ ጉባኤ ኢትዮጵያ ነዊሕ ዘመናት ዘጋጠማ ፈተናታት ብዘተ ብምፍታሕ ኣብ መሰረታዊ ሃገራዊ ጉዳያት ሓበራዊ ፍታሕን ምርዳእን ምህናፅ ዘይትካእ ተራ ከም ዝህልዎ ግልጋሎት ዜና ኢትዮጵያ ጸብጺቡ ንግብረ ራዕዲ ንምዕጋት ዝተዋደደ ኣሰራርሓ ድሕነት ዶብ ክጠናኸር ይግባእ ክብል ፖሊስ ፌደራል ኣፍሊጡ ምክትል ኮሚሽነር ጀነራል ፖሊስ ፌደራል ኢትዮጵያ ርስቱ ይርዳው ንግብረ ራዕዲን ምዕጋት ልውውጥ ሓበሬታ ድሕነት ዝተዋደደ ኣሰራርሓ ውሕስነ ዶብን ክጠናኸር ከም ዘለዎ ገሊፆም በቶም ምክትል ኮሚሽነር ጀነራል ዝተመርሐ ልኡኽ ኣብ ከተማ ዋይኒንግ ቻይና ብዝተኻየደ ዓለም ለኻዊ ሰሚናር ግብረ ራዕዲ ተሳቲፉ ኣብቲ ኣጋጣሚ ኮሚሽነር ርስቱ ይርዳው ግብረ ራዕዲ ኣብ ዶብ እናሰገረ ይመጽእ ከም ዘሎን ዓለም ለኻዊ ስፍሓቱ እውን ካብ ግዜ ናብ ግዜ እናወሰኸ ይድ ከም ዘለውን ገሊፆም ሎሚ ዘሎ ቅልጡፍ ዕቤት ዲጂታላዊ ቴክኖሎጂ ብፍላይ ሰብ ስራሕ ብልሒ ብግብረ ራዕዳውያን ንምድላው ጥፍኣት ንምእካብ ገንዘብ ንምልምላም ኣባላትን መጥቃዕቲ ብቕልጡፍን ብሰፊሕን ንምፍጻም እናተጠቐምሉ ይመጹ ከም ዘለው ኣብሪሆም ግብረ ራዕዲ ካብ ግዜ ናብ ግዜ እናተሓላለኸ እናተቃየረን ዝመጽእ ስጋት ድሕነት ምዃኑ ብምግላጽ ኣብ ኣካላት ኣኽበርቲ ሕግን ዓለም ለኻዊ ማሕበረሰብን ዓብዪ ፈተና ፈጢሩ ከም ዘሎ ገሊፆም ሓንቲ ሃገር በይና ግብረ ራዕዲ ክትዓግት ከም ዘይትኽእል ብምግላጽ ነቲ ጸገም ንምክልኻል ብቴክኖሎጂ ዝተደገፈ ጸረ ራዕዲ ስጉምቲ ምውሳድ ልውውጥ ሓበሬታ ድሕንነትን ዝተዋደደ ኣሰራርሓ ውስንነት ዶብን ከም ዘድሊ ኣብሪሆም ኢትዮጵያ ኣብ ኣፍሪቃ ብቃልሲ ጸረ ግብረ ራዕዲ ቀዳመይቲ ሃገር ምዃና ብምጥቃስ ኣብዚ ዓውዲ ዓብዪ ተመክሮ ከም ዘጥረየትን ነዚ ተመክሮን ካልኦት ሃገራት ንምክፋል ቁርፀኝነት ከም ዘለዋን ገሊፆም ከምዚ ዝበሉ ሰሚናራት ኣብ ዓለም ንዘለዉ ተመራመርቲ መራሕትን ፈጸምትን ብምርኻብ ውፅኢት ምርምር ተመክሮን ጽቡቕ ልምድን ንምልውዋጥ ዓብዪ ረብሓ ከም ዘለዎም እቶም ምክትል ኮሚሽነር ጀነራል ሓቢሮም ሚኒስትር ኢኖቬሽንን ዲጂታል ትራንስፎርሜሽንን ቤኒን ማኹና ኣክ ፕሎጋን ንግልጋሎት መሶብ ፌደርኢ ጎብንዮም ብሚኒስትር ኢኖቬሽንን ዲጂታል ትራንስፎርሜሽንን ቤኒን ማኹና ኣክ ፕሎጋን ዝተመርሐ ጉጅለ ልኡኽ ኣብ ኢትዮጵያ ዑደ ስራሕ 5 መዓልቲ ንምግባር ትማሊ ምሸት ኣዲስ ኣበባ ምእታው ዝዝከር እዩ ብመሰረት እዚ ጉጅለቶም ሚኒስትራትን ልኡኻትን ኣብ መሶብ ፌደርኢ ተረኺቦም ዑደት ገይሮም ዋና ፈጻሚ ስራሕ ግልጋሎት መሶብ ፌደርኢ ዮናስ አለማዮ ነቲ ጉጅለ ልኡኽ መብርሂቦም ዋና ፈጻሚ ስራሕ ኣብ እዋን መግለፂኦም ግልጋሎት ማእኸል ሓደ መሶብ ኣብ ውሽጢ ሓደ ዓመት ልዕሊ 200 ግልጋሎት መንግስቲ ብዝተማልአ መሰረተ ልምዓት ቅልጡፍ ግልጋሎት መሃብ ከም ዝተኻእለ ኣብሪሆም ጉጅለቶም ሚኒስትራትን ልኡኻትን ኣብ ዲጂታል ትራንስፎርሜሽን ህዝባዊ ምምሕዳር ኢኖቬሽንን ስትራቴጂካዊ ምምሕዳርና መልኪቶም ተመክሮ ክለዋወጡ እዮም ተባሂሉ ትፅቢት ይግበር ኣብ ምክትታል ማዕድ ዜና ኢትብትግኛኹም ትርከቡ ክቡራት ተኸታተልቲ መሪጽኩም ስለተከታተሉና ነመስግነኩም ሕዙር ምሳና ጽንሑ ብዝርዝርና ኣብዝሓርናዮም ዜናታት ክንሰግሪና ኣፈላለየ ሓሳብ ብዘተን ብምይይጥን ንምፍታሕ ብምሕሳብ ዝተጀመረ ጉባኤ ሃገራዊ ዘተ ብዝሓነት ሓሳብ እናተኣናገደ ምዃኑ ይግለጽ ኣብቲ ዘተ ተሳትፎ ዝገብሩ ተሳተፍቲ እውን ሃገራዊ ሓድነትን ቀጻልነት ዘለዎ ሰላም ንምህናፅ ጠመተ ገይሮም ይዛተዩ ከም ዘለዎ ሓቢሮም ንጸብጻብ ኤልሻዳይ ወንድማገኝ ሙሉ ብርሃን ግርማየ
هاجر أبصنع مثلا مهناز بمحساب تمتجيرو الناس تيزل كوميشن هاجر أوزتها مستفلا لعقل زجبره ميت حزون عتنا خيرو غزيليو أفلا لحساب بزتن بميت أن بمتعراق أزعل نزل وسلام نمعسالن حد إن نمتنخار توكل تزبي بحبار زتا بمقبار حبار يجزأهم نمحداس بسنة منفس الناس عارو يركبوا زتهم بزهنة حساب زت أنا قدن استفلا الرأيات زحز مخانو تسعتفتي اتزاتي جلزو كام بالله هيدت زيجوج بالتقبابو باتشو قداو كساب حزي بزولو كيدي زيغاتات أبا زيترداد اللون قدات يزاتو إيهم زلوم استفلالي الرأيا دليت أبا زوريات قريب إذا قريبو زاته ناتقبرلو يزلوم إثيوبيا سلام تخون الله زومي خكرزي بتعمل صبقنا يخون يزلوم كاب تباتاتو نزنبر هزي تأكيو ناب صبق درجة بزيح اللهم مككر كوميشن نا إثيوبيا مدحانيتي زوب زلوم كاب وردا جميرو كاب قبل جميرو سقع هزلو صبق درجة بزيحنا أنا سب حسابه قليس كل سب حساب تأكيو ناب حدي متصلو سلازي أبدأ خوينم زوري وزلو ليابو مس جبس خوينم مس إلترا خوينم مس السودان خوينم مس الشباب خوينم سألتنا تاريخاو سألتنا دخون خوينم صرحوا وزلو كشفوا ومي كشفوا بقى توديو سلازي خل تشحن عصرت تشعان ترامة تمرت ناي سلام زمن ناي برهان زمن برهان موصلنا إثيوبيا برهان موصل لاي بزم ككري بخالي يكونن ازي كابت مال استزاغره حمام هاجر نم حكام زغبر زتن تخون اتا ناي صباح سلامايت ኢትዮጵያ نمفترن نولدو تدما نمسغار زغبر زاريو ብዙ ነገር ይቀርባል ሲቀርበው ሁሉም ነገር እየተመካከረን ሳንጣል ብዙ ሐሳብ ይቀርብ ይዘሎም በኩሎም ተዛቲና ከይ ተጻላና ናበ ምርዳ ንበጽሕና ዘለና አዝዩ ዝሕጉስ ከይዲ ይዘሎም መሳሪያ ሒዞም ዝነበሩን ምሳና አለው በዚ ይዘራረበለው ምክንያቱም ካብ ሕዋሕት ዝነበሩ መሳሪያ ሒዞም ዝዋግኡ ዝነበሩ መጥዮም ኣብዚ ያለው ምሳና ናይ ኦነግ ዝነበሩን ምሳና አለው ኣብዚ ይዘራረበለው ይወያየለው ናይ ፋኖ ነበሩን ናይ ካልኦቱን ምሳና ይዘራረበለው ስለዚህ ኩላትና ተአኪምና ኢና ብሄር ብሄረሰባት ተአኪምና መኺርና ኣብ ጽቡቕ ደረጃ በጽሕና ለናና ዝቅጽል ዓመት ናይ ሰላም ዓመት እዩ ናይ ብርሃን ዓመት ምዃኑ እዚ ምነ ይሄ የመጀመሪያ ሆነ ኢትዮጵያ ውስጥ እንግዲህ የጠፋው ይሄ ነበር እዚ ሕዚ ኣብ ኢትዮጵያ ዝሳለ ዘሎ ዘተ ንሕና ንዘመናት ዝተመነናየ እዩ ነዚ ኢና ሲኢና ነርና ሕድሕድ ዝለዓል ቅርታ بنጻነትና ንዛተይሉ ዘለና ኣብዚ ዘተ ብዙሕ ነገር ተማሂርና ኢና ሰብ ምኽባር ዝለዓል ሓሳብ ጠመተ ጌርካ ምስማዕ ንውልቃዊ ሓሳብ ቦታ ሂብና ምስማዕ ተማሂርና ኢና ኸይዳ ሃገራው ዘተ ካብ ዝተወሰኑ ልሂቃን ፖለቲካ ወፂኡ ተሳትፎ ዜጋታት ማእኸል ብምግባር ሰላማዊን ዝተረጋገት ሃገር ንምህናጽ ዝግበር ኸይዲኡ ሃገር መንግስቲ ዝህነጽ ብሓባራዊ ስምምዕ ዜጋታትን ብምክባር ብምዃኑ ኣካታት ዝኾነ ተሳትፎ ማሕበረሰብ ንሰላምን ንልምዓትን ከምኡውን ንጥንኩር ሃገራዊ حدنت وسان منجد مخانو يأمن ኢትዮጵያ ንድሌት ታሪኻዊ ጸላእታ ሕልም ዝኾኑ ዓበይቲ ስራሕቲ ልምዓት ጋህዲ ብምግባር እናቐጸለት ትርከብ ሰላምን ልምዓትን ዘይነጻጸሉ ሃገርን ክትዓቢ ዝገብሩ መገድታት ምዃኖም እውን ብተግባር ኣርአያ ሙሉ ግርማይን ዘዋድዱ ጸብጻብ አብርሃም ፍሳ ኢትዮጵያ ንዝሓለፉ ፍርቂ ክፍለ ዘመናት ዲሞክራሲ ኣብ ስርዓተ መንግስታ ንምዕሳል ዝለዓለ ጻዕሪ ገይራ እያ ተስፋን ስጋትን ከምኡውን ዕድልን ፈተናን እናተባረዩላ ብዙሓት ቁልውላዋት ኣሕሊፋ እያ ኣብ ታሪኽ ኢትዮጵያ ከም ሓደ ጥፋት ተገይሩ ዝውሰድ ለውጢ ፖለቲካ 2010 ዓመተ ምህረት ብዝለዓለ ደገፍ ህዝቢ ዝተሓገዘን ዝለዓለ ተስፋ ዝተነበረሉን ምንባሩ እዩ ኣብቲ እዋን ብዝነበረ ወጥሪ ፖለቲካን ማሕበራዊ ጉዳይን ምኽንያት ከም ቀንዲ መውፅኢ መንገዲ ተገይሩ ዝተወስደውን እዩ ነይሩ ከምዚ ዓይነቱ ምዕራፍ ፖለቲካ ንታሪኻውያን ጸላእቲ ኢትዮጵያ ድቃስ ዝኸልኦም ኣጋጣሚ እዩ ነይሩ ዓይንቶም ካብ ኢትዮጵያ ዘይነቕሉ ህልውነኦም ኣብ ልዕሊ ውድቀት ኢትዮጵያ ገይሮም ዝንቀሳቐሱ ታሪኻዊ ጸላእቲ ኣበብ ከባቢኡ ንስተዓጠቑ ራዕዳውያን ብምድጋፍ ዕድሚኦም ከናውሑ ምርኣይ ተኻኢሉ እዩ ብዙሓት ኢትዮጵያውያን ብኣይሰዓርን መንፈስ ንጻውዒት ሃገር ዘቐደመ መንፈስ ሓርበኝነት ዝተላበሱ ዋላ እንትኾነም ብተጻራሪ መንገዲ ብልኡኽቶ ባዕዳውያን ተሰሊፎም ዝነብሩ ኢትዮጵያውያን ከም ዘለውን ኣብ ታሪኽ ቃልሲ ኢትዮጵያ ዝተርኣየ ሓቂ እዩ እዚ ሕማም ዝሓዞም ሓይልታት ሎሚ እውን ካብ ህዝቢ ዝተነጸለ ዘሕፍር መገዲ ክኽተሉ መሪጾም እዮም ኢትዮጵያ ተረጋግታ ጸንታ እንዳትኖር የሚሹ ኃይሎች ኢትዮጵያ ተረጋጊያ ጸኒዓ ኸይትነበር ዝደልዩ ኃይልታት ገንዘቦምን ግዚኦምን ኣጥፊዮም ባንዳ እዮም ዝሃድን ዘለዉ
ኢትዮጵያ ብስእነት ሰላም ተኣሲራ ናብ ዝኾነ ኣንፈት ከይተቕንዕ ብሄራዊ ጥቕማ እተኽብረሎም ኣጀንዳታት እውን ክዕፀው ብምግባር ታሪኻዊ ጸላእቲ ኣብ ልዕሊ ኢትዮጵያ ዝተኸልዎ መጻወት ካርዶም እዩ ጥምረት ባንዳታት ውሽጢ ዓድን ወፃእን ንኢትዮጵያ ብዙሕ ዋጋ ዋላ እንተኽፈልዋ ንፈተናታት ተጻዊራ ዝቐጸለትሉ መንገዲ ዘይእመን ጉዳይ ኮይኑዎም እዩ ነዚ ድማ ዓብይ ግድብ ህዳሴ ኢትዮጵያ ከም ኣብነት ምልዓል ይከኣል እዩ ኢትዮጵያ ኣብ ትሕቲ ጽዑንቶታት ኮይና በቶም ፈተናታት ከይተሰርነፈት ዳግማዊ ዓድዋ ዝተባሃለሉ ፕሮጀክት ሃኒጻ ዛዚማ እያ ካብዚ ብተወሳኺ ቀዳማይ ሚኒስትር አብይ አሕመድ ልዕሊ $30 ቢልዮን ወጻኢ ዝግበረሎም ዓበይቲ ፕሮጀክታት ጉባ ምውጣና ዕላዊ ምግባሮም ስዒቡ ንፈተውቲ ዝሕግዝ ንጸላእቲ ድማ ዘቃጽል ዜና ነበረ ከ$30 ቢልዮን በላይ ሀብት የሚፈስባቸው ልዕሊ $30 ቢልዮን ሃብቲ ዝፈሰሰሎም ንአፍሪካውያን ቅንዕ ክብሉ ዝገብሩ ንብልጽግና ኢትዮጵያ ድማ ዘቀላጥፉ ሜጋ ፕሮጀክትታት ኣብ ቅድሜና ስለ ዘለው ብልጽግና ኢትዮጵያ ንኽቀላጠፍ ሕዚ ጀሚርና ኣለና እዞም ዓበይቲ ፕሮጀክታት ካብ ቃል ሓሊፎም ናብ መሬት ወሪዶም ክትግበሩ ምጅማሮም ቆራጽነት ልምዓት ኢትዮጵያ ብተግባር ዘረጋግጹ እዮም እዞም ስራሕቲ ልምዓት ጎንጽታት ብሰላማዊ መንገዲ ምፍታሕ ኣብ ዝግበሩ ጻዕርታት ሃገር ክትጸንዕ ዝገብሩ መንገድታት እዮም ኢትዮጵያ ጎንጽታት ብዘተን ብስራሕቲ ምኽባር ሕግን ሰላማ ምጥንኻር ከምኡውን ብስራሕቲ ልምዓት ሃገር ጸኒዓ ክትቅጽል ምግባር ዘይነጻጸሉ ዓበይቲ ጉዳያት ገይራ ትቆጽሮም ብልጽግና የተረጋገጠባት ሀገር እንድትሆን በጋራ መስራት መኖር የምንችል ሰዎች መሆናችን ዓለም እንዲያይ ብልጽግና ዝተረጋገጸላ ሃገር ንኽትከውን ብሓባር ሰሪሕና ክንልወጥ እንኽእል ሰባት ምዃንና ዓለም ንኽርኢ ምትሕባር ልብና ክነስፍሕ ይግባእ ሕዋሕት ዋላ እንተኾነ ቀልቢ እንተገይሩ ንምዝራብን ሰላም ንምምጻእን ጻዕሪ ክግበር ይግባእ ካብ ፈተናታት ሰላም ወጻኢ ዘሎ ጉዳይ ንዓና ይጠቕመናን ዘድልየና ልምዓትን ብልጽግናን እዩ የሚያስፈልገን ብልጽግና ነው ልማት ነው ኢትዮጵያ ኣብዚሓ ሰላም ትደሊም ይኹን እምበር ካብ ሰላም ጎንጽን ይኹን እምበር ካብ ሰላም ጎንጽን ኩናትን መሳርሒ ሕልውናኦም ገይሮም ንዝቕጽሉ ሓይልታት ክብሮም ክሕልው ንምግባር ዘኽእሉ ሓይልታት ጸጥታን ድሕነትን ኣብ ዘተኣማምን ብርኪ ክርከቡ ምግባር ካልእ ሰላም እተረጋግጸሉ መንገዲ ገይራ ትወስዶም ሰላምን ልምዓትን ንኢትዮጵያ ዘይነጻጸሉ ሃገር ኣብ ጽኑዕ መሰረት ዘንብሩ መንገድታት እዮም أمودة زينا وصايم إيران اندحر زيت سمامي عاكتو كعيا كبلو بريزيدنت ترامب تحنيهم بريزيدنت أمريكا دونالد ترامب وشمت هورموز داقم نمخفاص قبر زتاب سممع كبز حلو كمزخ القليصام بريزيدنت ترامب وسيخوم إيران نمسممع فقادنيان تزي كوينا قن كيتو كعيا كبلو أتنققهم ترامب أبزهاب ومجلسي أمريكا مس إيران أومان نزقبرتو زيتس بو ناصل مخانو حبيرام بقال مداي منستر جنزب أمريكا سكوت بيسند أبزهاب ورئيتهم كساب روبع ويد ما حاموس أبسممع نمبصح عدلالو كبلو تسمعو مالو كبل زيس أبسابام يورونيوسيو كبرات تخطاتلتي زينا ومسنا لتاتنا قدمي مزامنا كأنغنا تاتنا كنزقاقركم نقبر رعدين معقاز توادد أسرار حد حمنا الدوب كيت أنا خريق باكبل بوليس فيدرال حبيو أفضل حساب زتن ميت إن مفتاح بمحساب سجمر جواي حجراو زتب زحمة حساب نطة أنا قد كم ركبت حبيبي إيران دحر زيت سمامي عكتو كعاكبلو بريزيدنت ترامب تحنيهم كبرات ملكة اللومي على ربوع 29 حملة كلتشن عصر شمنتنا متمرت مشي ساعات حدا نباخون زحرنا يوم عند زينا يتم تبنيا زكت كذا فلوسنا عقب مسنيرو مسكن يتوالو بسم الله أصلا استوديو حبيبكم نيرا ببسل لكم مصرف بعضنا سنة يكسبكم